መስገን ማለት አብዚ ማለት ሓደ ዓቢ ዝኾነ አርስቲና ተዋሂድና ዘለና መሪሕነት ቤተክርስቲያን ብዝብል ሓሳብ ኣርባዕተ ክፍለ ጊዜ ኣለዋና። እታ ቀዳመይቲ ሶ መሪሕነት ቤተክርስቲያን ማለት ሲ እንታይ ማለት እዩ ትብል ሓሳብ እያ። ድሕሪኡ እታ ካልኣይቲ ድማ ረቑሒታት ጥዑይ ኣገልጋልስ እንታይ ይመስል። ድሕሪኡ እታ ሳልሰይቲ ሓቢርና ንሪኣ ድማ ስልጣንን ተሓታትነትን ግልፅነትን ብኸመይ ክንጥቀመሉ ንኽእል፣ ኣብታ ረባዓይቲ ድማ ነቲ ዘሎና ሓድነት ሲ ብኸመይ ክንሕልዎ ወይ ከዓ ክነማዕብሎ ንኽእል ዝብላ እየን ተን ኣርእስቲ ተዋሂበን እየን። ስለዚ ኣብዚ ውሽጢ እዚ ካብዚ ብዙሕ ከይወፃኹ ኣዝዩ ሰፊሕን ኣዝዩ ብጣዕሚ ዓብይን ኣርእስቲ እዩ። ስለዚ ንኩሉ ንምህሳስ ግዜ ዝኣክል ኣይኮነን፣ ግን ተን ከምዚ ኣንፈት ምትሓዝ ጥራይ ከም ዝኾነ ኣብቲ ዝድለ ሓሳባት ድማ ኣዕሙቕ ኣቢልና ክንዘራረበሉን ስፍሕ ዘበለ መግለፂ ዛዕብኡ ንሓድሕድና ንክንለዋወጥን ግን ዕድል ኣሎ እዩ። እግዚኣብሄር ይመስገን። እግዚኣብሄር ኣምላኽ ማለት ናይ ኣብ ብዓብኡ ማለት ናቱ ክገብረና ውሉዱ ክንከውን በቲ ክቡር ደሙ ደም ወዱ ዓዲጉ ናቱ ስለ ዝገበረና ኣብ ቅድሚኡ ኣዝዩ ዓብዪ ዝኾነ ተፈታውነትን ክብርን ናይ እግዚኣብሔር ኣምላኽ ፍቕርን ኣብ ልዕሊ ደቂ ሰባት ከም ዘሎ እዚ ርኡይ እዩ። ድሓር ናቱ ውሉድ ገይሩ ካብኡ ሓሊፉ ድማ ኣብቲ ናቱ መንግስቲ ወይ ከዓ ኣብታ ኣካሉ ዝኾነት ማሕበር ኣምላኽ ኣብኣ ድማ ክንዓይ ከነገልግል ኣሚኑ ሕድሪ ክህበና ከዓ ኣዝዩ ዘገርም እዩ ኣዝዩ ዘገርም እዩ። ምክንያቱስ እቲ ፍፁም ዝኾነ ኣምላኽ ኩሉ ነገር ባዕሉ ዝገበሮ ዘበለ ኩሉ ሰናይን ፅቡቕን ኣዝዩ ዘገርም ዘስደምም ተኣምራታዊ ዝኾነ ነገራት ስርሑ እንከሎ ነቲ ዕዩኡስ ንሕና ማለት ምሉኣት ዘይኮንና ሰባት ንክንዓዮ ምእንቲ መተዓይቲ ኣምላኽ ክንከውን እግዚኣብሄር ንፀጋዚ ንወዲ ሰብ ክህቦ ከሎ ከመይ ዝኣመሰለ ኣዝዩ ዓብዪ ሞገስ ከም ዝኾነ ይርዳእኒ። እግዚኣብሄር ኣምላኽ ይመስገን። ስለዚ ሲ ከምኡ ኮይንና መራሕቲ ናይ ኣብያተ ክርስትያናት ኮይንና ኣብዚ ተኣኪብና ድማ ብዛዕባ እቲ ኣብ ሙሉእ ዓለም ዘሎ እቲ ኣዝዩ ዝዓበየ ኣጀንዳ እቲ ክቡር ዝኾነ ኣጀንዳ እታ ኣካል ክርስቶስ እታ ማሕበር ክርስቶስ እሳስ ከምቲ ሓሳብ ኣምላኽ ጌራ ክትስስን እንታይ ንግበር ኢልና ክንላዘብ ከዓ ንእግዚኣብሄር ኣዝዩ ዘሐጉሶ ኮይኑ ይስማዓኒ። እግዚኣብሄር ይመስገን። ስለዚ ኣብዚ ንዓይ ንዓይ ኣነ ኣብዚ ምርካበይ ዓብዪ ዕድልን ሞገስን ገይረ እየ ዝቆፅሮ። ኣብ ቅድሚ ኣምላኽ ሞገስ ብምርካበይ፣ ኣብ ቅድሚኹም ድማ ሞገስ ብምርካበይ። እግዚኣብሄር ተመስገነ ይኹን። ማለት ስለዚ ነዚአን ኣርባዕተ ኣርእስታት ክንሪአን ኢና። ቀዳማይ ቀዳመይቲ ከምዛ ኣብዚኣ ንእሽተይ ኢላ ዘላ መሪሕነት ቤተ ክርስትያን ሲ እንታይ እዩ ዝብል ወይ ከዓ እንታይ ትርጉሙ ዝብል ሓሳብ እዩ። ብኣ ንጅምር። እግዚኣብሄር ይመስገን። ስለዚ ኣብዛ ንሎም መዓልቲ ዘላትና ቀጥታ ናብቲ ሓሳብ ኣትየ ኣለኹ። እንታይ እዩ ትርጉም ናይ ቃላት መሪሕነት? እንታይ እዩ እታ ቤተክርስትያን ከ እንታይ እያ መሪሕነት ቤተክርስትያን ዝብል ሓሳብ ስለ ዘሎ እንታይ እዩ ዝብል ምስ ረኣና ብድሕሪኡ እታ ስእላዊ መግለፂታት ማሕበርሲ እንታይ እየን፣ ምሕደራ ቤተክርስትያን ከ እንታይ እዩ መሪሕነት ስለ ዝኾነ ቅዲ መሪሕነትን ፅልዋታትን እንታይ ዓይነት ቅዲ መሪሕነታት ኣሎ፣ ካብቲ ዘሎ ቅዲ መሪሕነታት ኣይናይ ተተመርፀ ይሓይሽ
ተዝምድና ወሰራር ሃይ ሃይሽ ዝብል ሐሳብ ኣለኒ ድሕሪኡ ድማ ኣብዚ ዋንዚ ኣብቲ መሪሕነት ቤተ ክርስቲያን ወይ ከዓ ኣብቲ ቤተ ክርስቲያን ብዓብኡ ዝረኣዩ ፀገማት እንታይዮም ዝብል እዚአን ሲ ኣገደስቲአን ኢለ ስለዝሓሰብኩ ነዚአን ክንገብር ኢና እቲ ሓሳብ ከም ዝበልክዎ ሰፊሕ እዩ ግን ንሎሚ ነዚአን ጥራይ ክንሪኢ ንኽእል ኢና ዝጎደለ እንተሎ ከዓ ብሓደ ስለ ዘለና ንምልኦ ኣብ እዝራ ኣብ ማለት መፅሓፍ እዝራ ኣብ ምዕራፍ 7 መፅሓፍ እዝራ ምዕራፍ 7 ድሕር ገንፂ ኢልና ኩልና ካብ ጥቕሲ 1 ክሳብ 10 ከንብብ እየ ከምዚ ይብላኡ ድሕሪ ዚ ነገር እዚ ከዓ ብመንግስቲ ኣርታሓሻስታ ንጉስ ፋርስ እዝራ ወዲ ሰራያ ወዲ ኣዛርያ ወዲ ሕልቅያ ወዲ ሻሎም ወዲ ጻድቕ ወዲ ኣሒጡብ ወዲ ኣማርያ ወዲ ኣዛርያ ወዲ መርዮት ወዲ ዘራሕያ ወዲ ዑዚ ወዲ ቡቂ ወዲ ኣሽቡዓ ወዲ ፊናስ ወዲ ኤልኣዛር ወዲ ኣሮን ሊቀ ካህናት እዚ እዝራ እዚ ካብ ባቢሎን ደየበ ንሱ ኣብቲ እግዚኣብሄር ኣምላኽ እስራኤል ዝሃቦ ሕጊ ሙሴ ፍጡን ፀሓፍ ነበረ ኢድ እግዚኣብሄር ኣምላኹ ድማ ምስኡ ነበረት እሞ ዝደለየ ኩሉ ንጉስ ሃቦ ካብ ደቂ እስራኤልን ካብ ካህናትን ካብ ሌዋውያንን ካብ ዘመርትን ካብ ኣጋፈርትን ካብ ነቲምን ከዓ ብሳብዒቲ ዓመቱ ንንጉስ ኣርታሓሻስታ ምስኡ ናብ የሩሳሌም ደየቡ ኣብታ ሳብዐይቲ ዓመት ንጉስ ኣብ ሓምሰይቲ ወርሒ ናብ የሩሳሌም መፀ ካብ ቀዳመይቲ ወርሒ ብቐዳመይቲ መዓልቲ ካብ ባቢሎን ክድይቡ ጀመሩ እታ ሕያወይቲ ኢድ ኣምላኹ ምስኡ ስለ ዝነበረት በታ ሓምሰይቲ ወርሒ ብቐዳመይቲ መዓልቲ ናብ የሩሳሌም መፀ እዝራ ሕጊ እግዚኣብሄር ንምምርማርን ንምግባርን ስርዓትን ፍርድን ከዓ ኣብ እስራኤል ክምህርንሲ ልቡ ኣዳለወ ይብለና ኣብዚ መቸስ እዝራ ከምቲ መፅሓፍ ቅዱስ ከነፀንዕን ከለና ኩልና ማለት ርኢናዮ ዘለና ድሕሪ ህዝቢ እስራኤል ንእግዚኣብሄር ማለት እቲ ሱስ ዝሃቦ ትእዛዛቱ ንዕኡ ጥሒሱ እግዚኣብሄር ደጋጊሙ እኳ ብዝተፈላለየ መንገዲ መዓልቲ መዓልቲ ብዝተፈላለየ መንገዲ ገይሩ ንብያት ውን ናለኣኸ ክምለሱ እንተማዓዶም ንምምላስ ዝነበሮም ልቢ ድልው ስለ ዘይኮነ ኣብ መጨረሻ ክቐፅዖም እቲ መቕፃዕቲ ድማ መምሃሪኦም መምለሲኦም ዲስፕሊን ምእንቲ ክትሕዞም ኢሉ እግዚኣብሄር ኣምላኽ ንምርኮ ኣሓሊፉ ከም ዝሃቦም ኣብቲ ቅዱስ ፅሑፍ ተፃሒፉልና ኣሎ ተማሪኾም ድማ ከምታ ንሳቶም ነታ ዓዲ ነታ ሃገር ማለት ነዊሕ ግዜ እታ ሃገር እቲኣ ክትረኽቦ ዝግባአ ዕረፍቲ ስለ ዝኽእልዋ ክንድተን ንሳቶም ንዓኣ ዝግባእ ዕረፍቲ ዝኽእልዋ ንሳቶም ድማ ኣብ ምርኮ ክፀንሑ እታ ሃገር ድማ ከተዕርፍ መሰዕረፈት ከዓ እግዚኣብሄር ማለት ቀፂዑ ንኩሉ ግዜ ከምኡ ይኹን ኢሉ ስለ ዘይሓድግ ኩሉ ግዜ ነቲ ዝተጋገየ ሰብ ስንዑኡ ንክምለስ ዕድል ይህብ ስለ ዝኾነ ደጊሙ ድማ ናብቲ ሃገሮም ክመልሶም ከም ምዃኑ ምስ ተዛረቦም ኣብ ተቐዳማይ ጉዕ ምልሶ ዘሩባቤልን ከምኡውን እያሱ ሒዞሞም ቀዳማይ ዙርያ ተመሊሶም እዚ ድማ እዝራ ሒዝዎም ዝመፀ ድማ ካልኣይ ዙርያ እዩ እቲ ኣብቲ እዋንቲ ህዝቢ እስራኤል ወይ ከዓ እቲ ሃገር እስራኤል ዝነበሮ ዝነበረቶ ኩነታት ኣዝዩ ዘሰክሕ እዩ ቅድሚኡ ማለት ኣብቲ ብኩሉ ብሃብቲ ብዝተፈላለየ መንገዲ ብጥበብ ብምዕባለ ኣብ ጠርዚ በፂሓ ዝነበረት ሃገር ኣብ ሙሉእ ማእከላይ ምብራቕን ሰሜን ኣፍሪቃ ናብቲ እዋንቲ ዓለም ዝበሃል ሲ ኣብኡ ቀዳመይቲ ዝነበረት ሃገር ብድሕሪኡ ዑና ኮይና ተሪፋ ብዙሕ ሰብ ዘይነብረላ ኩሉ ህንፃታታ ፈሪሱ እቲ ህዝባ ድማ ተማሪኹ ማለት ንኽትሪኣስ እተስካሕክሕ ዓዲ ኮይና ተሪፋ ኣብ ከምዚ ዓይነት ዓዲ እንከላ እቶም ቀዳሞት ምልሶ ተመሊሶም ንሳቶም ከዓ ጀሚሮም ናይ ዳግሚ ህንፃ ዕዮ ንኩሉ ዝቐደምዎ ድማ ቅድሚ ዝኾነ ይኹን ነገር ካልእ ምግባሮም ነታ ቤተ ኣምላኽ ነታ ቤተ መቕደስ
ንሳ ደጊ ማህተን ንጽመንቲ ብዙሕ ጻዕሪ ገይሮም ኣብቲ ዝገበርዎ ጻዕረታት ብዙሕ እንቅፋታት ኣጋጢሙዎም እዩ በቲ ሓደ ወገን እቲ ዕዮ ንርእሱ ኣዝዩ ዓብዪ ስለ ዝኾነስ ካብቲ ምዕባይ ናይቲ ዕዮ ዝተላዕለ እንታይ ከም ዝገብሩ ስለ ዝጠፍኦም ብዙሕ ተስፋ ምቑራፅ ኣብ ውሽጢ ልቦም ነይሩ እዩ ኣብ ጠርዚ በፂሓ ዝነበረት ሃገር ከመይ ዝኣመሰለት ሃገር ኩሉ ነገር ብሉፅ ዝነበረ ሱፐርላቲቭ ዝነበረ ሕጂ ግን ድሕሪ ኩለን ኣብቲ ከባቢኣ ዘለዋ ሃገራት ዝተረፈት ሃገር ሲ ከመይ ገይራ እያ መሊሳ ዳግም ክትህነፅ ዝብል ኣዝዩ ከቢድዎም ነይሩ በየናይ ከም ብጅምርዎ እኳ ክሳዕ ዝጠፍኦምን ዓቕሎምን ክሳዕ ፀቦምን ነይሮም እዮም በዚ ምክንያት እዚ ኣብቲ እዋንቲ ዝነበሩ ነቢያት ነቢ ሃጌን ነቢ ዘካርያስን ነቲ ህዝቢ ከፀናንዕዎም ምእንቲ እግዚኣብሄር ኣጆኹም ዝብል መልእኽቲ ልኢኹሎም ነይሩ ሕጂ እኳ ተቐዳመይቲ ቤተ መቅደስ ንጉስ ሰሎሞን ዝሃነፃ ቤተ መቅደስ ኣዝያ ግርምቲ ተባሂላስ ኣብ መፅሓፍ ቅዱስ ተፃሒፉልና ኣሎ ካብ ብዙሕ ሃገራት እውን ንዕኡ ክርኡ ነቲ ስነስርዓትን ነቲ ኩሉ ጥበብን ናይ ሰሎሞን ክርኡ እናኸዱ ዝበፅሑ ዝነበሩ ነገስታት እውን ተጠቂሶምልና ኣለው እዮም ሕጂ ንዕኡ ዝረኣዩ ድሕሪኡ ድማ ምስ ዓነወት ተዓዲ ድማ ዝረኣዩ ሰባት ነይሮም ስለዚ እቲ ዳግሚ ህንፃ ክጅመር እንከሎ ይብለና ኣብ ትንቢት ሃጌ እውን ዳግሚ ህንፃ ምዕራፍ 2 ዳግሚ ህንፃ ክጅመር ከሎ ሽዑኡ እቶም ዓበይቲ ማለት እዩ ነቲ ቀዳማይ ቤተ መቅደስ ናይ ንጉስ ሰሎሞን ዝረኣዩ ሲ ፍቕፍቕ ኢሎም ከም ዝበኸዩ በቲ ሓደ ወገን ክቱር ሓጎስ እዩ ዳግሚ ህንፃ ተጀሚሩ ዝብል ሓሳባት በቲ ሓደ ወገን ከዓ እቲ ሽዑ ዝነበረ ቤተ መቅደሲ እዚ ሕጂ ብዝሓረረ ብሓዊ ብዝሓረረ እምኒ ተመሊሱ ተሃኒፁ ሲ ከምኡስ ክኸውን ድዩ ዝብል ሓሳብ ኣዝዩ ከቢድዎም በቲ ሓደ ወገን ድማ ቡጋይ ዘልቅሱ ዝነበሩ ኮይኑ ይስማዓኒ እዚ ክልቲኡ ሓሳባት ነይርዎም ሓጎስ ይጅመራሎ ማለት ፈሪሱ ዝነበረ ቤተ መቅደስ መሊሱ ይህነፅ ኣሎ በቲ ሓደ ወገን ድማ ትዕዮ ኣዝዩ ዓብይ ስለ ዝኾነስ ከመይ ጌርና ኢና ነዚ ክንክእሎ ዝብል ስምዒት ክልተ ተጋራጫዊ ዝኾነ ስምዒት ኣብ ውሽጢ ልቦም ነይርዎ እዩ እግዚኣብሄር ሽዑ ከፀናንዖም ከሎ እንታይ ኢልዎም ካብቲ ቀዳማይ ክብሪ ናይዛ ቤተ መቅደስ እዚኣ ሲ እቲ ካልኣይ ክብሪ ኣዝዩ ክበልፅ እዩ ኢሉ ስም ኣምላኽና ብሩኽ ይኹን ማለት ለዚስ ሰብ እንድሕሪ ተመሊሱ ፅቡቕ ዝነበረ ፈሪሱስ ብምክንያት ሓጢኣት ሰብ ፈሪሱሲ ብድሕሪኡ እቲ ዝሓጠአ እቲ ጌጋ ዝገበረ ንድሕር ናብ ልቡ ተመሊሱ ሽዑ እግዚኣብሄር ማለት እዩ ካብቲ ዝነበረስ ካብኡ ዝበለፀ ክገብር ዝኽእል ኣምላኽ እዩ ስም ኣምላኽና ብሩኽ ይኹን እዚ ሕጅስ እቲ ዕዮ ኣዝዩ ዓብዪ እዩ ንሕና ከም ህዝቢ ኣብ ተመሳሳሊ ኩነታት ዘለና ይመስለኒ ተመሳሳሊ ክመሳሰል ይኽእል እዩ ምስቲ ብዙሕ ዘሎ ስደትን ምስቲ ኣብ ውሽጢ ዓዲ ዘሎ ዝተፈላለየ ዓይነት ገፃት ዘለዎ ፀገማት ኣብ ከቢድ ውጥረት ኣሎ ስለዚ ሕጂ እቲ ማለት ብኣምላኽ ተዋሂቡና ዘሎ ናይ ምምራሕ ሓላፍነት ቀሊል ኣይኮነን እዩ ኣብ ምህናፅን ኣብ ዳግመ ህንፃን ንርከብ ኣለና ማለት እዩ ሕጂ እዚ ኣዝዩ ዓብዪ ስለ ዝኾነ ንሓንሳ በየን ከም ትጅምሮ እውን ይጠፍኣካ እዩ ሰባት መፂኦም ከዛረቡካ ከለው ፀገማቶም ክነግሩካ ከለው በየን ምፍታሕ ከም ትጅምሮ ዓቕልኻ ይፀበካ ወይ ሰብ ዝሓልፎ ዘሎ ሰብ ዘጓንፎ ዘሎ ፀገማት ኩሉ እንተ ደኣ ክትሰምዕ ጀሚርካ ሲ ነናይ ሒዝካ ነናይ ከ ክትገድፍ ከም ትኽእል ክሳዕ ክንድኡ ዓቕሊ ዘፅብብ ክኸውን ይኽእል እዩ ምክንያቱ እቲ ናይ መሪሕነት ዕዮ ናይ መሪሕነት ስራሕ ቀሊል ስለ ዘይኮነ ኣምላኽ ግን ነቲ ዘይከኣል ዘኽእል ነቲ ፈሪሱ ዓንዩ ተወዲኡ ዝበሃል ንዑ ድማ ዳግም ካህንፅ
ዳግም ካህንስ ራይዘይ ኮነስ ካፕቲ ዝነበሮ ክብርስ አዝዩ ዝበለጸ ክብሪ ጌሩሲ ከቐምጥ ዝኽእል ኣምላኽ ስለ ዘለና ኣብናና ክእለትን ኣብናና ተበግሶን ዘይኮነሲ ኣብቲ ኩሉ ዝኽእል ኣምላኽ ኣብቲ ልክዕ ከምቲ ንህዝቢ እስራኤል ፅቡቕ ዝሓሰበሎም ንህዝብና ውን ፅቡቕ ዝሓስበሉ ኣምላኽ ከም ዘሎ ንዕኡ ተወኪልና ኢና ክንዓይን ክንጅምርን ዝኾነ ይኹን ነገር ንጥፈታት እውን ክንገብር ንኽእል ማለት እዩ እንጂ ኣብዚ ኩነታት እዚ እዩ እዝራ መፅኡ ዘሎ ተጀሚሩ ዕዮ መፅኡ ስለዚ ሕጂ መፅኡ እንታይ እዩ ክገብር እዝራ ንእዝራ እውን ቀሊል ኣይኮነን ግን ፍጡን ፀሓፊ እዩ ነይሩ ኢልዎ ስለዚ ኣብ ውሽጢ ልቡ ግን ንልቡ ግን ኣዳልዩ እቲ ዘዳለዎ እንታይ እዩ ቅድሚ ኩሉ ሕጊ እግዚኣብሔር ሲ ክምርምር ተዳልዩ እዝራ ክምርምር እንታይ እዩ ማለት እቲ መምርሒ ናይቲ ልዑል ኣምላኽ ነቲ መምርሒ ናይቲ ልዑል ኣምላኽ ስለ ዘይተኣዘዝዮም ህዝቢ እስራኤል ዝኩሉ መከራ በፂሕዎም ዘሎ ማለት እምበኣር ቀዳማይ ክግበር ዘለዎ ሲ እቲ መምርሒ ናይቲ ልዑል ኣምላኽ ሲ እንታይ እዩ ሕጊ እግዚኣብሔር ሲ እንታይ እዩ እግዚኣብሔር ሲ እንታይ ዝደሊ ኢሉ ነዚ ንምምርማር ቁፅሪ ሓደ ገይርዎ ማለት እዩ ድሕሪኡ ምስ ፈለጠ ነቲ እንታይ ነቲ መርሚሩ ምስ ፈለጠ ድማ ክገብርን ካኢሉ ሕጊ እግዚኣብሔርን ምርማርን መርሚሩ ምስ ፈለጦ ድማ ንምግባርን ማለት እዩ እዚ ካልኣይ ደረጃ ስለዚ ፈሊጡ ኣሎ ድሕሪኡ ይገብር ኣሎ ኣብ ግብሪ የውዕሎ ንሱ ባዕሉ ናብ ካልእ ከይከደሲ ንሱ ባዕሉ ክገብሮ ወሲኑ ድሕሪኡ ምስ ገበሮ በቲ መንገዲ እቲ ምስ ከደ ከዓ ብድሕሪኡ ስርዓትን ፍርድን ከዓ ኣብ እስራኤል ክምህረንሲ ልቡ ኣዳለወ ይብለና ማለት እዩ ለዚ ኣብዚኣ ጥቕልል ኣቢላስ እንታይ እዩ መሪሕነት ድሕሪ ኢልናስ መሪሕነት ማለት ድሕሪ መሪሕነት ካብ ሓደ ቦታ ናብ ሓደ ቦታ ምብፃሕ እዩ ንሓደ ሰብ ወይ ከዓ ንብዙሕ ህዝቢ ድሕሪ ኢልና እታ መንገዲ ምፍላጥ እያ ነታ መንገዲ ምኻድ እያ ድሕሪኡ ንካልኦት ሰባት ድማ ነታ መንገዲ ምርኣይ እያ ማለት ስለዚ ባዕሉ ዘይፈለጣ መንገዲ ንሱ ባዕሉ ዘይተጓዓዛ መንገዲ ንካልእ ሰብ ብኣ ተጓዓዙ ክብል ሰብሲ ይኽእል እዩ ግን እቲ ፍሪኡ ክሳዕ ክንዲቲ ፅቡቕ ክኸውን ኣይክእልን እዩ ጆን ሲ ማክስዌል ምናልባሽ ካብዚኣ ዩ ወሲድዋ ዝኸውን ስለዚ ንሱ ክብል ከሎ ሊደር ኢዝ ዋን ሁ ኖውስ ደ ወይ ጎውስ ደ ወይ እንሾውስ ደ ወይ ብምባል ገሊፅዎሎ ምስታ ናይ እዝራ ከም ዘላታ ትሰማማዕ እያ ካልእ ሮቢን ኤ ሻርማ ዝብል ከኣኒ ሊደርሺፕ ኢዝ ኖት ኣባውት ኤ ታይትል ኦር ኤ ዲዛይኔሽን ኢትስ ኣባውት ኢምፓክት ኢንፍሉንስ ኤንድ ኢንስፓይሬሽን እዩ ማለት ስለዚ ብዛዕባ ናይ ቦታ ጉዳይ ኣይኮነን ወይ ድማ እስኻ ንስኻ ባዕልካ ክትበፅሖ ዝደለኻ ኩነታት እውን ኣይኮነን እንታይ ደኣ ኣብ ካልኦት ሲ ፅልዋ ምሕዳርን ንካልኦት ሰባት ድማ ምልዓዓልን እዩ ማለት ፍረ ዘለዎ መንገዲ ክጓዓዞ ምእንቲ ምልዓልን እዩ ብምባል ገሊፅዎሎ ማለት ካልእ ሲሞን ሲነክ ዝበሃል ድማ ሊደርሽፕ ኢዝ ኖት ኣባውት ደ ነክስ ኤሌክሽን ኢስ ኣባውት ደ ነክስ ጀነሬሽን ኢሉ ኣሎ ማለት ስለዚ ዝበዝሕ ካብቲ ማለት ዓለማዊ ዝኾነ መሪሕነት እቲ መሪሕነት ናይ ቤተ ክርስትያን ፍልይ ይብል ስለ ዝኾነ እቲ ንሪኦ ኩሉ ሳዕ ከምኡ እዩ እታ ምርጫ ክትመፅእ ከላ ሽዑዩ እቲ መራሒ ገገዛ ከይዱ ሰላም ይብል ሓቂፍዎም ዘይፈልጥ ሓቅፎም ድሃዮም ሓቲቱ ዘይፈልጥ ድሃዮም ይሓትት ንዓቶም ተጣቢቕሎም ዘይፈልጥ ኣብታ እዋንቲ ኣ ይጣበቐሎም ምክንያቱ ፅበያ ነገር ስለ ዘላ ማለት እዩ ድሕሪኡ እታ ምርጫ ምስ ረኸባ ከዓ ይርስዖም ማለት እዩ ወዮ እቲ ጥበብ ናይ ሰብ
نوح ديك كيت كوينو مبري after the election is before the election سلازي سلازي سي دحري اس كوف كبل سي يبولون الناس تاع دحري ازلات متسل ازلاس ود مسبلتي شعوخ جمر علو تمكن خان اغنتي على حساس بها نايسب حتصير سلازي خونه سلازي بزعبه بزعبه مرجعه وين ايكونن kale ultimately leadership is not about glorious crowning acts it's about keeping your team focused on a goal and motivated to do their best to achieve it especially when the stakes are high and the consequences really matter it's about laying the groundwork for other success and then standing back and letting them shine malet tam tsobo gerunzi galis wallo malet ti abzaaba nskhat gobro አዚው ብሉዝ ዝኾነ ንጥፈት አይ አይኮነን እንታይ ዳአኒ ማለት ነቲ ህስካነት ስኻት ምርሖ ዘለኻ ነቶም ሰብጋንታኻ ናዓቶም ሲ ናብ ሓደ ጽቡቅ ዝኾነ ሸቶን ዕላማን ናዓቶም ከተብጽሖም ኣብ ውሽጦም ዘሎ ኩሉ ክእለትን ተዓቂሩ ዘሎ ዓቕምን ንኽወፅእ ምእንቲ ከተተባብዖም ካልኦት ክዕወቱ ምእንቲ ንስኻ ነቲ መሰረት ክትሃንፅ እቲ ጉዳይ ምስተገብረ ድማ ንስኻ እንድሕሪት ኮንካስ ንዓቶም ከተቐድም እዩ መሪሕነት ብምባል ገሊፅዎ ኣሎ ማለት እታ ናይ መጨረሻ ጆን ፓይፐር ዝበላ እያ ጆን ፓይፐር ድማ ብዝያዳ ማለት ናብቲ መፅሓፍ ቅዱስ ዝዘዋ ዓይነት ኣገላልፃ ክገልፅ ከሎ ኣይ ውድ ዲፋይን ሊደርሺፕ ኤዝ ኣክቲንግ ኤንድ ስፒኪንግ ሶ ኤዝ ቱ ክሪኤት a following toward a goal ለዚ ምዝራብን ማዕያይን ሰዓብትም እንቲ ክልዋ ናብ ሓደ ቦታ ናብ ሓደ ዕላማ ከተብጽሖም ደሊ ሰዓብትም እንቲ ክልዋ ለዚ እቲ ትኽትበጽሖ ደሊኻ ዘለኻ ዕላማ ግን ናትካ ዕላማ ኣይኮነን እንታይ ደኣ እቲ ዕላማቲ ተዋሂቡካ እዩ it's defined by the scripture ይሉ ስለዚህ ናይ ገዛ ርእስና ዕላማ ክንገብር ንዓና ጠቕመና ዕላማ ክንገብር ኣይፍቀደናን እዩ እቲ ዕላማናሲ ካብቲ ቅዱስ ዝኾነ ፅሑፍ ምንጩ ማለት ታ ምርሖ ዘለና ህዝቢ ናይ ኣምላኽ ስለዝኾነ እቲ ዕላማ እውን ኮፍ ዘብለልና ባዕሉ ኣምላኽ እዩ ስለዚ ብኡኡ እቲ ሸቶ እቲ ፅሑፍ እዩ ካብቲ ፅሑፍ ኢና ንረኽቦ ድሕሪኡ እቶም ሰዓብቲ ድማ ብጣዕሚ እዩ ሰፊሕ ዝበዝሕ ግዜ መራሕቲ እንታይ እዮም ዝደልዩ ውሱን ዓልየት ወይ ውሱን ኣታዊ ዘለዎ ወይ ውሱን ክፍሊ ሕብረተሰብ ንዕኡ ዓሊሞም እዮም ዝዛረቡ መፅሓፍ ቅዱሳዊ ወይ ከዓ ክርስትያናዊ መሪሕነት ግና ንኩሉ ህዝቢ ንኩሉ ልሳን ንኩሉ ዓልየት ንኩሉ ሃገር ዘጠቃለለ እዩ ስለዚስ ክርስትያናዊ መሪሕነት ኣይፈላልን ይመን ዓሌት ኣይፈልን ቋንቋ ኣይፈልን ደረጃ ሃብቲ ኣይፈልን ደረጃ ትምህርቲ ኣይፈልን ብዙሕ ነዛ ዓለምና ነዛ ምድርና ዝፈላለያ ነገራት ሲ ኣብቲ ክርስትያናዊ መሪሕነት ኣይፈልን ምክንያቱ እግዚኣብሔር ፈጣሪ ኩሉ ዓለም ስለ ዝኾነ እየ ጎይታ ይመስገን ድሕሪኡ the humility and servant quality of the acting ከዓ ንሱ እዩ ክርስትያናዊ ዝገብሩ ካብቲ ዓለማዊ ዝፈልዮ ሲ ሕጂ እቲ ዓለማዊ መሪሕነት ይጎይትት እዩ ጎይቲቱ ንሱ ዋና ንሱ መራሒ ንሱ አዛዚ ከም ዝኾነ እዩ ዝቀርብ ክርስትያናዊ መሪሕነት ግን ከምኡ ኣይኮነን እንታይ ደኣ ብትሕትናን ብናይ ኣገልጋልነት መንፈስን እዩ ዝገብሮ እዚ እዩ ንመሪሕነት ሲ ክርስትያናዊ ዝገብሮ ብምባል ከዓ ጆን ፓይፐር እውን ጠቂስዎ ኣሎ ማለት ስለዚ እንታይ እዩ መሪሕነት ንዝብል ሲ በታ
እዝራ ዝበላ ጆን ማክስዌል ድማ ካብ ወሲዱ ከዓ ፅቡቅ ገይሩ ከዓ ዘብርሃ ነታ መንገዲ ምፍላጥ በታ መንገዲ ምኻድ ነታ መንገዲ ንካልኦት ምርኣይ እያ ማለት ሕጂ ኣብዚ ኣቋራጭ የላን ኣቋራጭ ከይዲ ይኽእል እዩ ሰብ ግን ውፅኢቱ ፅቡቅ ኣይከውንን ኣብ ኣምላኽ እውን ሓስብ ዝረክብ እውን ዝርክብ እውን ኣይኮነን እዩ ማለት ለዚ ነቲ መሪሕነት ዝብል ሓሳብ የሕፅር ኣቢልና ኢና ማለት ኣዝና የሕፅር ኣቢልናስ ከምዚኣ ጌርና ኣቕሪብና ኣለና ድሓር መሪሕነት ከዓ ናይ ምንታይ እዩ ንድሒልና ከዓ ናይ ታ ማሕበር እዩ ስለዚ እታ ማሕበር ከመን እያ እቲ መሪሕነት እንታይ እዩ ክንብል ፀኒሕና ሕጂ ከዓ እታ ማሕበር ከዓ መን እያ እታ ማሕበር እውን ዝብል ሓሳብ ኣብኡ ኣብ ብዙሕ ኣይፀንሕን ማሕበር ኣምላኽሲ ናይቶም ካብ ዓለም ጎይታ የሱስ ክርስቶስ ተፀዊዖም ዝወፁ ኣብኣ ግን ደዋይ ትብልን እያ ማለት እዩ እታ ንማሕበር ጥቀመላ ካልኣይቲ ቃል ድማ እንታይ ደኣ ማለት እዩ ናይ ጎይታ ስለ ዝኾነ እቲ ሕጂ ቸርች ዝብል ብእንግሊዝኛ ተተርጉሙ ዘሎ ንሱ ኣብቲ መበቆል ቋንቋ ናይ ጎይታ እዩ ትርጉሙ ስለዚ ቤተ ክርስቲያን ክንብል ከለና ሲ ጥሪት ጎይታ ኢና ንብል ዘለና ብግብሪ ሃዋርያት ምዕራፍ 20 መሰረት ጥሪት ናይ ጎይታ ምዃና እታ ማሕበር ይነገረና ናይ ሃዋርያ ጳውሎስ ነቶም ናይ ኤፌሶን ሽማግለታት ክዛረቦም ከሎ ማለት ተፀዊዑ ዝወፀ ህዝቢ ከዓ ምዃኑ ንሓደ ዕላማ ተፀዊዑ ዝወፀ ህዝቢ ምዃኑ ከዓ ቀዳማይ ቆሮንቶስ ከዓ ይነገረና እዩ ምዕራፍ 2 ስለዚ ዝበዝሕ ኣብቲ ብጎይታ ተፀዊዑ ዝወፀ ኣብኡ ደው ይብል እዩ ጎይታ ተቐቢለ ድሒነ በቃ ኣኺሉ ተወዲኡ ዝበዝሕ ሰኣዊ ጠጠው ኢሉ ዘሎ ናይ ጎይታ ኮይኑ ምኻድ እናተረስዐ ይመፅእ ኣሎ እታ ማሕበር ግን ትሽማ እኳ ናይ ጎይታ እያ ስለዚ ሓደ ካብቲ ዓብይ ዕዮ ናይ መሪሕነት ሲ ነቲ ተፀዊዑ ነቲ ጎይታ ፀዊዕዎ ዝወፀ ህዝቢ ሲ ናይ ጎይታ ኮይኑ ክነብር ነቲ መንገዲ ንሱ በዕሉ ክፈልጦ ነታ መንገዲ ክኸዳ ንኩሎም ከዓ ከርእዮም ናይ ክርስትያናዊ መሪሕነት ሓላፍነት እዚ እዩ ማለት ናይ ጎይታ ኮይኑ ሰብ ክመላለስ ንጎይታ ተቐቢሉስ ናቱ ኮይኑ ክነብር ዘይኮነ ሲ ንጎይታ ተቐቢሉ ናይ ጎይታ ኮይኑ ክነብር እዩ ስለዚ እታ ማሕበር ተፀዊዖም ዝወፁ ጥራይ ማለት ኣይኮነ እንታይ ደኣ ኣብ ትሕቲ ስልጣንን ግዝኣትን ጎይታ የሱስ ክርስቶስ ዝነብሩ እያ ማለት ዝበዝሕ ግዜ ከምዚ እቲ ማሕበር ቤተ ክርስትያን ክንብል ከለና ከምዚ ኣብስትራክት ዝኾነ ነገር ስለ ንዛረብ ብኡ ምክንያት እግዚኣብሄር ከዓ ፈላጥ ስለ ዝኾነ ነቲ ቃሉ ዋላ ቆልዓ እኳ ክርድኦ ስለዝደሊ ነታ ማሕበር ብዝተፈላለየ መንገዲ ገይሩ ገሊፅዋ ኣሎ ምሳልያዊ ኣገላልፃ ሕጂ እቲ ምሳልያዊ ኣገላልፃ ልክዕ ከም ኣያ ንሳ እያ ማለት ኣይኮነን ሕጂ እታ ማሕበርሲ ከም ስጋ ክርስቶስ ተመሲላ ስለ ዘላ እታ ማሕበርሲ ከምዚ ስጋ እያ ወይ ኩሉ ስጋ ዝኾነን ዝገብሮን ሲ እታ ማሕበር እውን ትገብሩ እያ ማለት ኣይኮነን እንታይ ደኣ ምምስሳል እዩ ማለት ስለዚ ብዝተፈላለየ መንገዲ ገይሩ እግዚኣብሄር ሲ ምሳልያዊ ኣገላልፃ ሂቡ ኣሎ ማለት ሓደ ግዜ ማለት ሰባት ሲ ብዙሓት ዓይኖም ተሸፈኑ ኣብ ገሊኡ ፅሑፍ ዓይኖም ተሸፈኑ እዩ ዝብል ኣብ ገሊኡ ከዓ ዓይነ ስውራት ኣኪቦም ሰሓር ማዝ ኣብ ቅድሚኦም ኣቐሚጦም ድሓር እዚ ሲ እንታይ እዩ ኢሎም ሓቲቶሞም ይበሃል ማለት እጅቶም ገሊኦም ማለት ኣብቲ ከብዱ ከምዚ መሰበልዎ እዚ ስመንደቕ እዩ ኢሎም እቲ ሓደ ከዓ ኣብቲ ፍንጩ ምስ ሓዘ ወይ እዚ ስትቦ እዩ ኢሉ እቲ ሓደ ከዓ እግሩ እንተሓዘ ሲ እዚ ሰዓንዲ እዩ ኢሉ
እዝኑ ምስተንከፋ እዝ ሰዓብ መሽረፈት እዩ ኢሉ ከምኡ ኢሎም ማለት ሲ ነናቶም ሂቦሞ ማለት ሕጂ እግሪ ሓርማዝ ናይ ብሓቂ እዩ ዓንዲ ከም ዓንዲ እዩ እቲ ከብዱ ድማ ከም መንደቕ እዩ እዝኑ ድማ ከም መሽረፈት እዩ ሓርማዝ ግን መሽረፈት ኣይኮነን መሽረፈት ጥራሕ ኣይኮነን ማለት ሕጂ ብኡ እግዚኣብሄር እንታይ ገብር ዝተፈላለየ ዓይነት ካብ ዝተፈላለየ ዓይነት ገጻት ገይሩ መንነት ናይታ ማሕበር እንታይነት ናይታ ማሕበር ክረዳእና ስለ ዝደሊ ዝተፈላለየ ዓይነት መግለፅታት ኣለዎ ለዚ ሓደ ካብኡ ማለት ኣካል ክርስቶስ እያ ወይ ከዓ ስጋ ክርስቶስ እያ ሮሜ ምዕራፍ 12 ቀዳማይ ቆሮንቶስ 12 ይሉና ኣሎ ንሱ ጎይታ የሱስ ክርስቶስ ርእሲ ተማሕበሩ ድማ ኣካሉ እያ ወይ ከዓ ስጉኡ እያ ኢሉ እቲ ስጋ ንሓድሕዱ ከመይ ገይሩ ከም ዝላገብ ኩሉ ኣብቲ ስጋ ዘሎ ኣካላት ኣገዳሲ ከም ዝኾነ ነፍሲ ወከፍን ኣካል ብዘይተሓደ ክነብር ከም ዘይክእል እቲ ሕሱር እዩ ዝበሃል ክፍሊ ኣካል እኳ ኣዝዩ ዓብዪ ዕዮ ከም ዘለዎ እሱ እንድሕር ዕዩኡ ኣቋሪፁስ እቲ ብምሉእ እቲ ስጋስ ኣብ ፀገም ኣብ ሽግር ከም ዝወድቕ ነፍሲ ወከፍ ኣካላት ድማ ንሓድሕዶም ተላጋጊቦም ከም ዘለው ስለዚ ምንባሮም ሓቢርካ እዩ ምውዳቆም ድማ ሓቢርካ ከም ዝኾነ ስለዚ ነፍሲ ወከፍ ድማ ንርእሱ ዘይኮነስ ነቲ ሓደ ነቲ ካልእ ክፍልታት ከም ዝምግብን ከም ዘገልግልን ኣብኡስ ገሊፅዎ ኣሎ ማለት ስለዚ እታ ቤተ ክርስትያን ከምኡ ጌርና ከዓ ንሕና እንተ ደኣ ርኢናያ ድሕሪኡ እንታይ ከመይ ጌርና ኢና ክንመርሕ ክንብል ከለናስ ነዚ ኩሉ ኣብ ግምት ነእትዎ ብሓፂሩ ማለት እዩ እንተወሓደ እኳ ዝጓሓፍ ሰብሲ የብላን ቤተክርስትያን ክንብል ንኽእል እንተወሓደ ማለት እዩ ኣብቲ ካልእ እኳ ተዘይበፃሕና ማለት ስለዚስ እታ ቤተ ክርስትያንስ ከም ስጋ ክርስቶስ ተገሊፃ ኣላ ካልእ ድማ ሕጂ ብጣዕሚ እየ ሕፂር እየ ዘለኹ ማለት እዩ ኩሉ ሰዓት ስለትፈልጥዎ ንምዝኻር እውን ጥራይ ስለዝኾነ ማለት እዩ ካልኣይ ድማ ቤተሰብ እያ እውን ኢልዋ ለዚ ንድሕሪ ቤተሰብ ኮይና እሱ በዕሉ ኣቦ ካልእ ካብ ኣመንቲ ድማ ንኩሎም ደቁ ስለዚ እታ ቤተ ክርስትያን ሲ ቤተሰባዊ ዝኾነ ዝምድና ኣለዋ እዩ ዝኾነት ማሕበር ወይ ከዓ ዝኾነት ክለብሲ ኣይኮነትን ስለዚ ብዛዕባኣ ክሕሰብ ከሎስ ብዛዕባ ዝምድና እዩ ክሕሰብ ዘለዎ ብዛዕባ ሓው ብዛዕባ ሓብቲ እዩ ክሕሰብ ዘለዎ ፅቡቕ ይግበር ዋላ ክፉእ ይግበር ትሰብ ማለት እዩ ሓው ወይ ሓብቲ ምዃኑ ኣይተርፎን እዩ ዋላ ንርጉም ውላድካስ እንታይ ትገብሩ ስጋ እንድዩ ይብሉ ወለድና ማለት እዩ ስጋ እንድዩ ስጋ ስለ ዝኾነ ዋላ ርጉም ይኹን ይሕቆፍ ዋላ ሕሱም ይኹን ይሕቆፍ ይእረም ግን ይሕቆፍ እዩ ስለዚ ሕጂ እዚኣ ድማ ቤተሰብ እዩ እታ ማሕበርስ ቤተሰብ እያ ማለት ስለዚ ከም ሓንቲ ካምፓኒ ኣይኮናን ክንመርሓ ከም ሓደ ቤተሰብ ኢና ክንመርሓ ዝግባአና ንዕዩ ሕጂ እቲ እንታይነት ናይቲ ቤተ ክርስትያን ምፍላጥ ሲ ኣብቲ ምምራሕ ብጣዕሚ ዓብዪ ግደ ኣለዎ እዩ ኣዝዩ ዓብዪ ግደ ኣለዎ እዩ ሰብ ኣብ ሓንቲ ቤተ ክርስትያን ከም ሲኢኦ እንድሕሪ ክኸይድን ክዛረብን ክእዝዝን ወይ ድማ ከመቦ ኮይኑ ኣብኡ ክዋሳእን ሲ ሰማይን ምድርን ሰማይን ምድርን ገለገለ ለባማት ሲኦ እኳ ነዚ ኣብ መፅሓፍ ቅዱስ ዘሎ መምርሒታት ከምናቶም ገይሮም ኣለው ኣገልጋሊ መሪሕነት ዝብል ኣብ ብዙሓት ከምፓንታት ሕጂ ስማዕ ዘሎ መበቀሉ ግን መፅሓፍ ቅዱስ እዩ ማለት እዩ ስለዚ ቤተሰብ ኢና ማለት ከም ቤተሰብ ድማ ሓባራዊ ዕላማ ኣሎ ስለዚ ከም ቤተሰብ ንሓደ ሓድሕዳዊ ምድግጋፍ ኣሎ ዝፈልጥ ኢና ማለት እዩ ቤተሰብ እንድሕር ኮይኑ ሓደ ኣብዚኣ ተኣሲሩ ኣሎ እንድሕር ተሰሚዑ ካበይ ተዓዲናን ተለቂሕና ናምፂና ከም ንሰድድ ስለምንታይ ስጋ እዩ ረድኤት የድልዮ እዩ
نرأسو سب نرأسو عانيوس نبيتا سو يدعني بثناي سقاوي زمدنا يزارب زلخو مالد نرأسو عانيو خبل كل خوص تحاسيو مالد يا تحاسيو توتسيعو سي نتي نتسقو يدحنو ايو مالد زون مالتي عطمان فساو بيتا سبون سي كان بيتا سب يرنع كن ريو اقدا سنت اللو بيتا سب كلو حبيرو خمز عاي أقول عيادات كم زمان؟ زيتاتون الله سطر عزيز كنا أبوش تبتسب سفر كم زلوا حبير كاجزي محلاف كم زلوا حبير كامل مجاف كم زلوا زيتات كله تصبوا تماقله فتحمعهم كم تماقلهم هذا دحرير ما كم مقاسون تمثيل الله كم مقاس ما كم مقاس ناي ناي أباقي بحري ناي تن أباقي في اللاي قواسان مقواسان نسو بعلو مالات تعبي قواسا تحلق قواسات بدحريقو تم مرحة دماء نقوسان قواسات كوينهم سي لكع نتيه ماناس كابتا قاما زيت فلت بقع تقواسا خمز قواسياس لكع بخو ما عينة دنقاس اللو هاتن دماء تيه مقواسا خقواسي كمزلو بشكاني زي كوني تايدا بلوهات مالتي كم عصوب زي كونسي كم وانا كم ولد كم ولد نايتي بعالتي بعال بيت كوينو خو قواسخة أس قدس اللو حجي سئلاو مقلتسات ناي بيتا كريسيان بزعبا مريحنات زلنا رديت عبي سألو واخا قبرلو يخيل ايوم كالقون كم مرعات كامالي كم مرعات ويتاسس كرسوس مرعاوي تام حبرو دما مرعات لذي توم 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 مرحتي توم مرحتي دما كومو مخانو امونغو غويتان امونغو تا محبرون لكع كمتي نسو نتا محبرو بزح زفكرا بزح سميعت اللو سب اي فور سميعت اللو سبيتو سلازي نتنا نسنا همي قرنا كم نفكرن بزعبين كلا على كله كما كسمعتنا خمس قلابت نفلت نرين إنام مالتي أبرسي دمانا كيدان قداي إيو سلزس كم مرعات كنري آخر لنا ولا كمتي قويتا ياس كرسوس نزل عالم كيدان زاعت ولا دا أيو خنبر كنقل قلن كلنا نتام حبر نتام مستام حبرسي ولا قيزياو إيو خن كسع نابكال عددينا نغير ويتحالا في النت كابانا ديو نابكال كسع السقرسي مستام حبر ونسي قيزياو كيدان متئتتاون اللو ايو كسا على تموت كاي كونان مالي قن يمسل سلازو خواني مالي بمسل سال سلازو خواني لازي حيجي كم مرعاتو انت مسيلا لا لكع كمتي قويتا يسوس كرسوس دمام مالتي نتا مرعاتو بقالو قيرو بمحساب ماي زسريا منك ابن رسحاتن ويكا انكن زي بالله قيرو ابكن ما ابو كقربا ايلو قزار أصاب كم ذهابة لازم لذي نتهم ناي نقص يوم سبات نقرنا مستير ذلهم رسحاتن كنا قلقلهم بدهم قويت يا سكوساس كحد صابوا ما أنت خير نازل قلقلنا حال وسباتك على عنا عنر زي كونسي نسوس حاس يبو أسريوس أكل ما أبوس سبقتن كبرتن قدستن غير يعقموا